ንሽድሽተ ኣዋርሕ ዝኾን ድማ ብሓልዮትን ፍቕርን እንዳተደጋገፍና ጽቡቕና ቀጸልና እናሃለና ናተይ የዕርኽተይን ፈተውተይን ድማ ንሰላመይ ከመይ ምዃኑ ክገድፋ ደጋጊሞም ይነግሩኒ ነበሩ። ኣነ ግና ሰላመይ ኣዝየ ስለ ዝፈትዋን ዘፍቅራን ነበርኩ። ካብኣ ክፍለ ኣይደልን ነይረ። ብኸምዚ ድማ ቀጸልና። ኣነ ድማ ዘረባ የዕርኽተይ ብተደጋጋሚ ግደፋ ኣይትጠቕመካን እያ ዝብል ዘረባ ስለ ዝበዝሐኒ እቲ ዘፍቅራ ዝነበረ ልበይ ስሜተይ እናቐነሰ ኸደ። ሰላምተይ ረሳዕኹ ናይ ህው ላይፍ ቻናል ተኸታተልቲ ዝኾንኩም ከመይ ኣለኹም ለይ ዳሕና ኣለኹም። ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኹ ንስኹም ለበቢ ዘለኹም ሰላም ክትኮን ለይ ናይ ኩሉ ግዜ ትምኒተይ ናይዚ ቻናል ቤተሰብ ዝኾንኩም ከምቲ ናይ ኩሉ ግዜ መበረታዕኹም ኣይፈለየኒ። ናይዚ ቻናል ሓድሽቲ ዝኾንኩም ላይክ እና ሰብስክራይብ ብምግባር ቤተሰብ ክንኩለኩም ፈቱ ነቲ ገብረለይ መበረታዕ ኣዝየ ዘመስግን መበረታዕኹም ኣይፈልየኒ እናበልኩ እየ። እና ልማዓንቲ ብሓድሽ ትሕዝቶ እየ መፂእኩም ነኹ። እቲ ትሕዝቶ ድማ መሳጢትን መሃሪትን ዛንታ ቀድማይ ክፋል ዓስቢ ትዕቢተይ ተበለየ ሒዘልኩም መፅአነኹ ክሳዕ መጨረሻ እንተሰሚዕኹማን ምሳይ እንተቐፂልኩምን ክትፈትዋ ተስፋ ይገብር። እንተፈቲኹማ ድማ ከምቲ ናይ ኩሉ ግዜ መበረታዕኹምን ምትብባዕኹምን መበረታዕኹም ኣይፈለየኒ እናበልኩ እየ። ከየብዛሕልኩም እናባኸብለኩም እየ። ክሳዕ መጨረሻ ሓቢርኩም ንፅንሑ። ተኸታታሊት ዛንታ ዓስቢ ትዕቢተይ ቀዳማይ ክፋል። ሰላመይ ኣዝየ ዘፍቅራን ተፍቅረንን ኣፍቃሪተይ እያ። ሰብ ዘቕንዕ ፍቕሪ እዩ ዘለና። ግን ሓደ መዓልቲ ናይ ሰላመይ ስድራ ክመርዕውዋ ደልዮም እሞ ሰላመይ ግና ከምዘይትደልን ኣፍቃሪ ከም ዘለዋን ምስኡ ጥራሕ ክትምርዖ ከም ትደልን ከዓ ትነግሮም እንተነበረት ስድራኣ ግን ኣይተቐበልዋን። ምኽንያቱ ነቲ ንሳቶም ዘምፅላ ናይ ደገ ኣዝዩ ድማ ሃፍታም ስለ ዝነበረ ብከምዚ ድማ ነቲ ንጹህ ፍቕርና ከፍርሱ ብዙሕ እኳ እንተፀዓሩ ሰላመይ ግን ምሳይ ጥራሕ ክትነብር ከም እትደሊ ነገረቶም። ወይ ንዕኡ ምረፂ ወይ ንዓና ኢሎም ድማ ንውሳንኡ ዝኸበደ ፈተና ኣምጾላ። ድሕሪ ብዙሕ እግርግር ድማ ሰላመይ ምስ ስድራኣ ተባቲኻ ንፍቕሪ መሪፃ ናባይ መፀት። ናይ ባዕለይ ገዛ ስለ ዝነበረኒ ድማ ብሓንሳእ ክንቅመጥ ጀመርና። ንሽድሽተ ኣዋርሕ ዝኸውን ድማ ብሓልዮትን ፍቕርን እንዳተደጋገፍና ጽቡቕ እናቐጸልና እናሃለና ናተይ የዕርኽተይ ፈተውተይ ድማ ንሰላመይ ከመይ ምዃኑ ንኽገድፈን ከምዘይትጠቕመንን ይምኽርኒ ነበሩ። ኣነ ግና ሰላመይ ኣዝየ ስለ ዘፍቅራን ዝፈትዋን ስድራኣ ገዲፋን ፍቕሪ ዝኸፈለቶ መስዋዕትን ስለ ዝፈልጥ ብዙሕ ኣይተገደስክሎምን ነይረ። ብኸምዚ ድማ ቀጸልና። ኣነ ድማ ዘረባ ኣዕርኽተይ ብተደጋጋሚ ግደፋ ኣይትጠቕመካን እያ ዝብል ዘረባ ስለ ዝበዝሐኒ እቲ የፍቅራ እየ እናበለ ዝጣበቐለይ ዝነበረ ስምዒተይ ናይ ልበይ ቀስ በቐስ ዘረብኦም ክግደሰሉ ዝደለኹ ይመስል። ኣብ ሰላመይ ዝነበረኒ ተገዳስነት ክዝሕል ጀመረ። ጊዜ ይኣክል ምስኣ ዘዕልልን ጊዜ ይኸልኣን ምስኣ ዘይዕልልን ኮንኩ። ዝፃወትን ዘስሕቕን ዝነበርኩ ድማ ቀስ በቐስ ገደፍክዎ። ዝን ድማ የበዝሕ ነበርኩ። ምስክነይቲ ሰላመይ ድማ ብኾነታተይ እናተሸቐለት ዓወተይ እንታይ ደኣ እዚኣ መልካ ሎሙቕና ክብድ ኢልካኒ ተጸሊእ እኳ ድዩ ትብለኒ። ኣነ ድማ ደሓንየ ኣይተጸልአንን ሰላመይ ድማ ቀጸለት ኣብቲ ዓወተይ ኣይተሓስወኒ ባህሪኻ ድዩ ጠፊኡኒ ገለስ ተጨኒቕካ ኣለኻ ዓወተይ ኣካፍለንን ዶ ክሕግዘካ ሓቢርና ንፈትሖ እንታይ እዩ ኣጋጢሙካ ብምባል ደጋጊማ ሓተተትኒ። ኣነ ድማ ህዝውን መልሰይ ዝን ኮነ። ሰላመይ ደጊማ ሓደ ኣካል ኢና ትብለኒ ምሽ በጃኻ ኣይተሸቐለኒ ብምባል ሓተተትኒ። ኣነ ግን ኡፍ ሰላመይ ንስኽኮ ገዲድኽኒ ግደፍንስከ ሚን ክትብሊ ኣይተሰልችውኒ ኣይስልችየኪ ዲ በቃ ግደፍኒ ክዕርፍ ደልየ ኣለኹ ኢለ ዓው ዝበለ ድምፂ ብፀዋግ ገጽ ይምልሰላ። ሰላመይ ግና ብውሽጢ ፍቕሪ እምበር
كرا سلا زيت فلت إشي بقى حوتي أي تحرق إلى بتحتنا تملسلي كمزي إلنا دما نخل التورحيز أنحنا سلام بيتنا هاديمو سق كوينا سلامي دما ملوت إيه مخنيات كتفلت بزوح تحتني نبرت أنا قنا جيجيك شفن عو إليز ملسلا نبركم أرى نست رأي إيه هنن هاد حدا جيزاون زربقا نحيقا قديفيا يوزق مسكنيتي سلامي كله حتى خوينوا عزيا زحيلا تجنقا زين الساعة مسيلا اتي فقرن في شختان زنس أبارق قزا كسمات تخدينو نيرو أنا جن زربا أعرختيك سمع أبي موت ردي الله دقا يوعيل يمسي ساعة حليفة مسيا يدقس بقا زي خوينو حدا معلت دما مسي عرختي ناي مشيت قوز أراس لزنبرنا أب حدا بار ترخيبنا مستي كنستي حدا دك أنستي أون مسانا كوف إلين إنا ستيا بخمزي إنا تزناقعنا وننا كساع زتفقنا كنستن كنزللن كنعندرن أمسنا ساعات حالفو دحرزي كابتي بار وزينا كال أي كفال يغزل كرات خطاتلتي لما عند حجرهم زومت أخو زانتا عسبي تعبيتي قدما يخفال نزيعت مسل نيرا سامي جرشا سميهما كتكونوا تسفى يقبر ويم كتسمعوا تسفى يقبر انت فاتحهما كم أون انت سمعهما كمتي ناخل لجيزة تقور اللي مبرتعهم ما يفليني نتقور اللي مبرتع عزيز مسكن كساب خال أي كفال وي بخالي بحدش تحسن الراهب سنة جيزي سنة قنيات خونا لهم سنة تمنيتايو انت فاتحهما ناب يعرختهم محازتكم شرب مقبال أكافلواهم كم دما هنا صريتهم لايك مقبالون أي ترسعوا نتقور اللي هنا صريتهم مبرتع عزيز مسكن كفزون هنا صريتهم مبرتعهم أي فليني بدقامي سنة جيزي سنة قنيات